ሰላምን ጥዕናን ኣብ ዘለኹም እናተመነና፣ ኣብ ናይ ሎሚ መደብና ካብ ወልፊ ምርኣይ ፊልም ፖርኖ ክገላገል ዝደለየ ሓውና ኢና ሒዝናልኩም መጺና ዘለና። ምሳና ክትጸንሑ ከኣ ብኽብሪ ንዕድመኩም። ንዓኹም ሰናይ ምክትታል። ሰላም ዛራዋን፣ ከመይ ትኾኑ? ኣብ እስራኤል ዝነብር ወዲ 25 ዓመት መንእሰይ እየ። ዋላ እኳ ካብ ኩሉ ባህርያተይ ምስጉንን ጻዕራምን እንተኾንኩ፣ ሓደ ጸገም ግን ኣለኒ፣ ወልፊ ምዕዛብ ፊልምታት ፖርኖ። ካልእ ዝኾነ ዓይነት ወልፊ ግን የብለይን። እንተኾነ ግና ቅድሚ 2 ዓመት ስራሕ ኣቋሪጸ እንከለኹ፣ ሰልችዩኒ ከም መዘናግዒ ኣብ መረባት ፖርኖ ዘወር ክብል ምስ ጀመርኩ፣ ብኡ ንብኡ ወልፊ ሒዙኒ። ግድን እየ መዓልታዊ ብዝሒ ክርኢ ዝደሊ። ኣብ ገዛ፣ ኣብ ስራሕ፣ ካብ ሰብ ተሓቢኤ፣ ከምዛ ክሸይን ዘለኹ ናብ ሽንቲ ቤት ኣትየ ፖርኖ ክርኢ ነዊሕ ግዜ ይገብር። መዓልታዊ ካብ ግዜይ ብዙሕ ሰዓታት ምርኣይ ፖርኖ የባኽኖ ምህላወይ ብጣዕሚ የጉህየኒ። እዚ ወልፊ ደው ከብሎ ደጋጊመ ፈቲነ እየ፣ ክዕወት ግን ኣይከኣልኩን። ዘሕዝነኒ ድማ ተመላላሲ ቤተ ክርስቲያን እንከለኹ ከምዚ ምግባረይ ሕማቕ ነገራት እናተዓዘብኩ ናብ ቤተ ክርስቲያን ምኻድ ሕማቕ ስምዒት ይፈጥረለይ ምህላዉ፣ ክሳብ እዚ እከይ ወልፊ ዘቋርጾ ንግዚኡ ካብ ሃይማኖታዊ ንጥፈታት ምስታፈይ ኣቋሪጸዮ ኣለኹ እሞ ምኽርኹም ሃቡኒ። ሰላም ፍቱው ሓውና፣ ወልፊ ምዕዛብ ፊልሚ ፖርኖ ኣብ መላእ ዓለም ንብዙሓት ሰባት፣ መንእሰያት፣ ሰብ ሓዳርን ዝፈታትን ዘሎ ሓደገኛ ወልፊ እዩ። ሎሚ ብኣማኢት ዝግመታ ዝተፈላለያ መርበባት ፊልሚ ፖርኖ ኣለዋ። ክኸስባን ቀጻልነት ከውሕሳን እንተኾይነን ድማ ብዝተፈላለየ ሜላታት ብብዝሒ ተዓዘብትን ሓፍ ከብላ ኣለወን። ብኻልእ ሸነኽ እዘን መርበባት ንሰይጣናዊ ዕላማታት ከገልግላ ዝቖማ ምዃነን ነቲ ኣብ መንጎ ወዲ ሰብን ፈጣሪኡን ዘሎ ርክብ ኣብ ምሕላን ዓቢ ተራ ኣለወን። ባዕልኻ እውን ከም ዝመስከርካዮ ብሰንኪ እዚ ወልፊ ናብ ቤተ ክርስቲያን ምኻድ፣ ኣብ ሃይማኖታዊ ንጥፈታት ምስታፍን ኣቋሪጽካዮ ምህላውካ እዩ። ልዕሊ እዚ ዝዓቢ ሃስያ እኳ እንተዘየለ፣ ወልፊ ምዕዛብ ፊልም ፖርኖ ብዙሕ ኣካላዊ፣ ልቦናውን ጥዕናዊ ሃስያን የኸትል እዩ። ተመራመርቲ ንወልፊ ምዕዛብ ፊልም ፖርኖ ካብ ወልፊ ሓሸሽ ፈልዮም ኣይርእይዎን እዮም። መጽናዕትታት ከም ዝገልጽዎ ድማ፣ ወልፊ ፖርኖ ዝዕዘብ ሰብ ነቲ ኣብ ንቡር ስጋዊ ርክብ ዘለዎ ርድኢት ኣንፈቱ ስለ ዘስሕት፣ ኣብቲ ምስ መጻምድቱ ዝፍጽሞ ንቡር ስጋዊ ርክብ ዕጋበት ኣይረኽበሉን እዩ። ፊልም ፖርኖ ምዕዛብ ጸገማት ምቕናዕ መትሎን ቅልጡፍ ምፍሳስ ከኸትለልና ይኽእል እዩ። እቲ ኣብ ፊልም ዝተዓዘብናዮ ተግባራት ክንፍትን ስለ ዝደፋፍኣና ድማ፣ ኣብ ተግባራትናን ዓመጽትን ግብረ ሰዶማውያን ክንሳተፍ ይደፋፍኣና እዩ። ብዓቢኡ እውን ኣብ ነብስና ዘለና ርእሰ ተኣማንነትን ከዳኽም፣ ነብሰ ምንዕዓቕ የኸትለልና። እዚ ብውሕድ ካብቲ ብዙሕ ሃስያታት ወልፊ ምዕዛብ ፊልም ፖርኖ እዩ። ክገርመካ፣ ኣብ ኣሜሪካ ካብ ዝካየድ መጽናዕቲ ተርእዮታት ፍትሕ ኣብቶም ፊልም ፖርኖ ዝዕዘቡ ሰብ ሓዳር 11% ምዕባዩ እዩ። ፊልም ፖርኖ ከም ኩሉ ዓይነት ፊልም እኳ ተዋስኦ እንተኾነ፣ ነዚ ፊልም ዝዕዘቡ ነዚ ስለ ዘይርድኡ፣ ከምቶም ተዋስእቲ ኣብ ስጋዊ ርክብ ንነዊሕ ሰዓታት ክገብሩ፣ ምስ መጻምድቶም ብዘይንቡር ኣገባብ ክራኸቡን መጻምድቶም ከምቲ ኣብቲ ፊልም ዘሎ ተዋስኦ ክኾነሎምን ስለ ዝደልዩ፣ ናይ ዕግርግር ምትእትታውን ናይ ፍትሕ የምርሑ። ፍትሕ ማለት ድማ ምብትታን ስድራ ቤት ምዃኑ ሃስይኡ ኣብ ልዕሊ እቶም መጻምድትን ደቆምን ርዱእ እዩ። ፊልም ፖርኖ ዝዕዘቡ ሰባት ስምዒቶም ስለ ዝለዓል ወልፊ ግብረ ሕቡእ የለዓዕሎም እዩ። ቀጻሊ ምፍጻም ወልፊ ግብረ ሕቡእ ድማ ኪነውቲ ጥዕናዊ ሃስያታቱ ጸገማት ምቕናዕ መትሎን ቅልጡፍ ምፍሳስን ስለ ዘኸትለልና ናብ ጭንቀት የምርሓና እዩ። ወልፊ ምዕዛብ ፊልም ፖርኖ ኣብ ሓንጎልና ሃስያ ከም ዘውርድ ክኢላታት ይሕብሩ። እቲ ንስራሕን ዕብየትን ምስ ሰባት ምስታፍ ዝደፋፍኣና ስትሬቱም ዝጽዋዕ ክፋል ሓንጎልና ካብቶም ወልፊ ምዕዛብ ፊልሚ ፖርኖ ዘለዎም ሰባት እናተዳኸምና ከም ዝኸይድ ይገልጽ። ወልፊ ምዕዛብ ፊልም ፖርኖ ምስ ግዜ የደንቁረና እዩ ድማ ይብሉ። ብፍላይ ለይቲ መብራህቲ ኣጥፊእና ክንዕዘብ እንከለና ኣብ ኣዒንትና ሃስያ የውርድ። ካብዚ ወልፊ ክትናገፍ እንተኾንካ ቆሪጽካ ምብጋስ ከድልየካ እዩ። እቲ ዝዓበየ ሓገዝ ናይ ፈጣሪ ምዃኑ ብንጹህ ልቦናኻ ለምኖ። ናብ ቤተ ክርስቲያን ምኻድ፣ ካብቲ ሃይማኖታዊ ንጥፈታት ከም ቀደምካ ተሳተፍ። ምስ ሃይማኖታውያን ሰባት ቅረብ። ከይተሰከፍካ ጸገምካ ኣካፍሎም። ካብኣቶም ምኽራዊ ሓገዝ ክትረክብ ትኽእል ኢኻ። ምስ ሰባት ምዝርራብ ዘሰክፈካ እንተኾይኑ ኸኣ፣ ብዛዕባ እዚ ጉዳይ ምኽርን ማዕዳን ዝህብ መርበባት ተወከስ። ኣብ ጽምው ዝበለ ቦታ በይንኻ ኣይትኹን። ቅዱሳን መጻሕፍትን መዛሙራትን ምስ ርኹስ ትሕዝቶ ኣብ ዘለዎ ቦታ ክትጸዓን ከም ዘይብሉ ብምእማን፣ ኣብ ሞባይልካ ዘሎ ፊልምን ትሕዝቶ ፖርኖ ኩሉ ደምስሶ። ኣብ ክንድኡ ኣተባባዓይ ሃይማኖታዊ ስነ ልቦናዊ ትሕዝቶ ጸዓን። ካብ ዝኾነ ዓይነት ፊልሚ ብሓደ እዋን ክትናገፍ ኣይትኽእልን ኢኻ። ስለዚ ከምቲ በብቑሩብ ዝለመድካዮ በብቑሩብ ክትገድፎ ትኽእል ኢኻ። ንምንታይ ስርበታኻዊ ለውጢ ዘየምጻእኩ ኢልካ ንነብስኻ ኣይተሸብራ። ንዝበዝሐ ሰዓታት ምርኣይ ፊልም ፖርኖን ብምንካይ ምስ ግዜ ናብ ደረጃ ዜሮ ከተውርዶ ጸዓር። ዓወትን ለውጥን ምስ ተመዝገበ ድማ ንነብስኻ ኣተባብዓያ። ወልፊ ልምዲ እዩ። ንሓደ ኣሉታዊ ልምዲ ክትስዕር እንተኾንካ ድማ ካልእ ኣብነታዊ ልምዲ ከተማዕብል ስለ ዘለካ ልምዲ ምዝውታር ስፖርትን ንነብስኻ ኣብ ስራሕን ትምህርትን ምጽማድ ሓጋዚ እዩ። ባህጊ ምዕዛብ ወልፊ ፖርኖ ምስ ዝሕዘካ ብዓይንኻ ሰለም ምባል ን10 ግዜ ጌጋ እዩ ኣይውዕልን እየ በል። ካብቲ ሓሳብ ምስ ተናገፍካ ኸኣ ፍሽኽ ብምባል ተዓዊተ እየ ነብሰይ ኢልካ ንነብስኻ ኣተባብዓያ። ብዙሕ ሽግራት ዝሰዓርካ መንእሰይ በዚ ወልፊ ክትሰዓር ኣይትሕሰብ። ሓያል ኢኻ። ንውሽጣዊ ሓይልኻ ኣሚንካ ንሕልናኻ ሰዓቦ። ግድን ክትዕወት ኢኻ። እግዚኣብሔር ኣምላኽ ምሳኻ ይኹን። ፍትዋት ተኸታተልትና፣ ነዚ ደላይ ምኽሪ ሓውና ምኽርን ምትብባዕን ብምልጋስ ከም እትድግፎ ተስፋና ልዑል እዩ። ኣብ ጸገም ዘሎ ሓውኻ ካልእ ይትረፍ ኣጆኻ እውን ኣዝያ ጠቓሚት እያ። ስለዚ ኩላትና ምኽርታትናን ምትብባዕናን ክንልግሰሉ ንላቦ። ክብረት ይሃበልና ንዓኹም። ሰላም።